سلامتنا تقبل زخبركم تعزبتنا كما تمسيون لومي سنبت 26 مسكرم ساعة 9 مشسترالو زيناتات وشتون هتصان حيزلكم قريبا لهم مساهم تصنح ميكائيل حدقو قرميقن حابريتا لنا زي خبركم تخطاتلتي صباح سوني زكارسنا سرعات باعلا بعل مسكال كاب ساعة شومنت نغو بي ار تي في باطا كفنو مخانو نحبرم فلما نابتي قطير زولو مدكن سكر فلما غنارس زينا أبو نزوبا لوكو عن سوان على السدرة دكانسيو دقف تجيرو أبو زوبا دوباوكي بحري أبو موقات قراتي لتات زته تخيرو أبو نزوبا عدغيح من محرار كباب حينبا وفراتات لمعاتي سلاسلالو أبو زيناتات وصعب كتما مغاريشو بستفت سمامت قعدي شو من تصبح طاوتيلو تركي توساقي اس 400 صريم روسيا كشمت مخانا افريقا سمين كوريا مس دوب كوريا حدش دبلوماسياو زرب كتجمر كمتخل اميتا زرزر زينا فلما حاولتا كاميسو طعنا تماليا بموشبي ماكلا زواتات ماكلنا عن سبان بستقبرنا لابراتوري مرمراتات تشعت زيقاتات بكورونا فيروس ملكافهم ترقاقيتولهم نساتهم شدشة بسمرة سلسة دما بكرن زوبا عن سبات وشيوام ستصونيهم بز مسرت على العذري بكورونا فيروس التلفو زيقاتات كساب لومي شدشة ميتن 94 بتحلو شدشة ميتن 20 منتن كابزيو محاويهم زتفانو 4 كلتن بموز زتفليو 24 دما جنا بوسبيتالات عقبهم زركوبيهم منيسر تعنا 25 مسكرم كلتشن 21 نابي كارزينا مسنسجر ابنو زوبا لو عن سبان اسرائيل تسرا دقانسيو بجبرن كلسا حساب استسني سلطنا من ربح نبن ما بقص زغون قفون بملك حجز توهيبو اتكاب 16 مسكرم كساب 20 مسكرم استخاير سلطنا بهاجراوي محبر دقانسيو ارترا زتودبن زتمولن كوينو كاب ممحدارات كبابي مغركا دبر عد حنس دق الشحين زتواصا دقانسيو كم تساتفو زحبرت حلافيت حماده ابتينو زوبا ويزرو صقاحبته أبز السلاسلو نتفتات متحبار من محدار نوزوبا لو عن سبا كيف لينا زخاخرام اتسلطنا بمحبر كتبا وهيوتا نازيو حقا زخينوس لزرخبو بتقداسنت كم زازمو زتغسا سلطنتي نعماده سلتي زقبر لنقولحتا امسكينن اما حداري نوزوبا لو عن سبا تو ابراهام حقوس بوغونو مجنتي نوزوبا نمفرنهبي بمتقاس اتسلطنا نزي صقاتات زي اب گمزات وسله زغونه صبو وصيت كم زركبو صنع امنتو غريچوم አቶ አብርሃም አስዒዋ በመምሕዳር ከባቢ ደብሪ ዓዳሃንስ ዝርከብ ማሕበር አፍሪቱን ህቢን ሰልጠንቲ ክደጋገፈን ተማሕጺኑ አብኑ ዞባ ፎሮ መስርሕ መምሃር ምስተምሃርን ንምድንፋዕ ንመምሃራን በብደረጃ ዝዋብ ስልጠናታት ክሕይልን قصالنت كلون اب زخل مريات تزتيوم وكيليرينا جمال معتالك نزدالو تصطاب بيتروس منكس قربوي اب نوزبا فورو مسرح ممهارن مستمهارن نمحيال نممهران زوهاب سلطناتات بزلعله كدفالو كم زغبا نتفتات عامه تمرتي 2019 2020 بمغمغام اب مدبات 2021 22 اب زته اخيبا تغليصو حلفت كالات تمرتي ابتنو زبا ممهر اسماعيل علي اب زغربو صبصاب اب عامه تمرتي 2019 2020 اب مبعتا ماكلاين كلاين درجه كاب استمزغبو استات 4500 تمهارو اتم 20 ميتاويت كم زقارصو كابتم زازمو دما اتم 77 ميتاويت كم زحالفو بريون نمدبات متفاهم هيمنت بزملكت دما اب 4 نقطات كاب استمزغبو استات 1104 تمهارو تمرتنا عبيتي اتم 752 تمرتم كزازمون كلو اب مدبات عريت دما كاب 303 تمهارو اتم 216 كم زحالفو حبيرون
ኣብ ሃገራዊ ፈተና ሻምናይ ክፍሊ ካብ ዝተሳተፉ ተምሃሮ ኣስታት 30 ሚታዊት ጥራይ ከም ዝሓለፉ ዝጠቐሰ መምህር እስማዒል እቲ ጸገም ተለልዩ ፍታሕ ንኽናደየሉ መምህራን ብሓፈሻ ርእሰ መምህራንን ሱፐርቫይዘራትን ድማ ብፍላይ ጻዕርታቶም ከሕይሉ ኣዘኻኺሩ ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ረሺድ መሐመድ ዑስማን ብግድዩ ኣብቲ ንኡስ ዞባ ብሓፈሻ 77 ሚታዊት ተምሃሮ ምሕላፎም ዘተባብዕ እኳ እንተኾነ ኣብ ዓመተ ትምህርቲ 2021-2022 ክብ ንኽብል ብዕቱብ ክስራሕ ጸዊዑ ተሳተፍቲ ኣብ ዝሃቦ ርእይቶ ኣብ መሓደርቲ ከባቢ ኣብ ምጽጋን ኮነ ምህናጽ ተወሳኺቲ ክፍልታት ጻዕርታቶም ከሕይሉ ብኩራት መምህራን መግቲ ክግበረሉ ተሳታፍነትን ብቕዓትን ተምሃሮ ክብ ንምባል ሓደርቲ ኣብያተ ትምህርቲ ክኽፈታ ከምኡውን ተወሳኺቲ ኣብያተ ትምህርቲ ክህነጻ ዝብልን ካልእን ርእይቶታትን ለባዋታትን ኣቕሪቦም ኣማሕዳር ንዞባ ፎሮ ኣቶ ዑስማን ዓረፋ ድማ መስርሕ ምምሃርን ምስትምሃርን ንምድንፋዕ ዝሓሸ ተመክሮ ዘለዎም መምህራን ኣብ መባእታ ደረጃ ዝመደበሉ ኩነታት ቆላሕታ ክወሃቦ ብምዝኽኻር እተን ዝተሓተ ውፅኢት ዘመዝግባ ዘለዋ ኣብያተ ትምህርቲ ተለልየን ቁልጡፍ ለውጢ ዘምጽኣሉ ኣገባብ ክተኣታቶ ተላብዩ ኣብ ዞባ ደቡባዊ ቀይሕ ባሕሪ ጎዳእቲ ልምድታት ብሓፈሻ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ድማ ብፍላይ ኣብ ምውጋድ ዘተኮረ መራሕቲ ሃይማኖትን ሞያውያን ጥዕናን ዝተሳትፎ ርክብ ብ22-23 መስከረም ኣብ ዓሰብ ተኻይዱ ኣብቲ ዞባ ተሪኦ ኣብ ደቂ ኣንስትዮ ጥዕናውን ስነ-ኣእምራውን ሳዕቢናት ዘለዎ ጎዳእቲ ልምድታት እናተመሓየሸ ከም ዝመፀ ዝሓበረ ጊዜያዊ ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ መሐመድ አንዋር ሙሉ በሙሉ ንምውጋዱ ኣብ ምብራህ ንቕሓት ዘተኮረ ዕቱብ ጻዕር ከም ዘድሊ ገሊጾም ሚኒስትሪ ጥዕና ዝርግሕን ተጠቃምነትን ኣገልግሎት ጥዕና ክረጋገጽ ዘካየዶ ልዑል ወፍሪ ብቐንዱ ጥዕና ዜጋታት ንምውሓዝ ዝዓለመ ምዃኑ ጠቒሱ ድማ ጎዳእቲ ልምድታት ምዘይውገዱ እቲ ጻዕሪ ሸቱ ክወቅዕ ከም ዘይክእል ብምብራህ መራሕቲ ሃይማኖትን ኣዴታትን ተርኦም ክዕዝዙ ኣዘኻኺሩ ኣቦ ወንበር ኮሚቴ ምክልኻል ጎዳእቲ ልምድታት ኣብቲ ዞባ ኣቶ ሕመድ ዓሊ ቦገኑ ኣብ ኩለን ከባቢታት ካብ ህዝብን ማሕበራት መንግስትን ዝተዋጻእ ኮሚቴታት ከም ዘለዋ ብምሕባር ኣባላት ኮሚቴ ኣብ ምንቃሕ ህዝብን ምክታልን ዝገብርዎ ጻዕሪ ክሕይሉ ኣተሓሳሲቦም ኣብ ዞባ ዓደቂሕ ነበርቲ ሓሙሽተ ዓድታት ምምሕዳር ከባቢ ሓይነባ ኣብ ምጽጋም ብዝናብ ዝተበላሸወ መስመር መጓዓዝያ ከምኡ እውን ምዕቃብ ማይን ሓመድን ዘተኮረ ወፈራታት ልምዓት የሰላስሉ ኣለዉ እቲ ጽገና ዝግበረሉ ዘሎ መስመር ካብ ከተማ ዓደቂሕ ናብ ዓዲ ዕብደ ክለዳደገ ዘእቱ 4 ኪሎ ሜትር ዝንውሓቱ ኮይኑ ብክልተ ወሰናስኑ መከላኸሊ መንደቕ ከም ዝሰርሕሉ ወኪል ኤሪና ናመሓዳርቲ ምምሕዳር ከባቢ ብምጥቃስ ሓቢራ ህዝብተን ሓሙሽተ ዓድታት ኣብ 2019 ኣብ እምባሲሃ ዝተባሃለ ቦታ ኣብ 7 ሄክታር ካብ ዝተኸሎ ልዕሊ 10,000 ኣግራብ እቲ 9 ሚእታዊቱ ጸዲቑ ኣብ ጽቡቕ ኩነታት ከም ዝርከብ ኣብ 2021 ዝተተኽለ ፈልስታት እውን ከም ጸደቐ እቲ ሓበሬታ ብተወሳኺ ኣፍሊጦም ተሳተፍቲ ብወገኖም ዕላማ ናይቲ ዘሰላስልዎ ዘለዎ ወፈራታት ሓመድ ከይብሕጎግ ብምክልኻል ናይ መጓዓዝያ ጸገሞም ንምፍታሕ ከም ዝኾነ ገሊጾም ምምሕዳር ከባቢ ሓይነባ ሓንቲ ካብ 21 ምምሕዳራት ከባቢኑ ዞባ ዓደቂሕ ኮይና ልዕሊ 18,000 ህዝቢ ኣለዋ ዝኸበርኩም ተዓዘብቲ ድሕሪ ዝሓጻር መሰጋገሪ ናግራዊ ዜናታት ሒዘኩም ለሶኩም ንምክትታልኩም ክትቀጽሉ ደጊመ ብኽብሪ ዕድም ዜናዊ መሰናዶ ኤርቲቪ ናወጽለ ክብራ ተዓዘብቲ ስለምክትታልኩም ማዚና ነመስግን ዜና ወጻኢ ትማሊ 25 መስከረም ኣብ ከተማ መቃዲሾ ርእሰ ከተማ ሶማልያ ብዝተፈጸመ ርእሰ ቅትለታዊ መጥቃዕቲ ዝበዝሑ ሰላማውያን ዝኾኑ 8 ሰባት ተቐቲሎም ብሰንኪቲ ኣብ መፈተሺ ንቑጣት ዝተኻየደ መጥቃዕቲ ካልኦት 7 ከም ዝቆሰሉ ሰመዝ ጸጥታ ሶማልያ ሓቢሮም ዕጡቕ ጉጅለ አልሸባብ ናይቲ መጥቃዕቲ ሓላፍነት ወሲዱሎም እቲ ዕጡቕ ጉጅለ ቀንዲ ጸጥታዊ ስጋት ሶማልያ ኮይኑ ከም ዘሎ ጸብጻባት ይጠቕሱ ቱርኪ ካብታ ቀዲማ ዝዓደገቶ ኤስ-400 ዝተሰመየ ጸረ ሚሳይል ሩስያ ተወሳኺ ክትሽምት ምዃና ፕሬዚደንት ጣይብ ኤርዶጋን ሓቢሩ እቲ ዝተራቐቐ ኣጽዋር ዓቕሚ ምክልኻል ሃገሩ ኣብ ምድንፋዕ ዝህልዎ ተራ ቀሊል ከም ዘይኮነ ዝጠቐሰ ፕሬዚደንት ኤርዶጋን
ንሸመቱ ዝምልከት ዝርርብ ኣብ ቀረባ እዋን ከም ዝካየድ ትማል 25 መስከረም ኣፍሊጡ ነቲ ቀዳማይ ሸመተ ዝተቃወመት ኣሜሪካ እዚ ካልኣይ መደብ ክቆጣዕ ከም ዝኽእል ናይ ቀረባ ተዓዘብቲ ይእምቱ ኣሜሪካ ድሕርቲ ቀዳማይ ሸመተ ኣብ ልዕሊ ቱርኪ እገዳ ከም ዘጽደቐት ዝዝከር ኮይኑ F-35 ዝተሰምያ ዝተራቐቓ ናይ ውግእ ነፈርታ ክሸጠላ ኣትያቶ ንዝነበረት ውዕል ከም ዝሰረዘቶ ጸብጻባት ይጠቕሱ ጸረ ሚሳይል S-400 ልዕሊ 400 ኪሎ ሜትር ንዝረሓቐ ዕላማ ወቂዑ ከምክን ከም ዝኽእል እዮም ኪላታት ዝገልጹ እቲ ዘመናዊ ስትራቴጂካዊ ኣጽዋር ኣቐዲሙ ብቻይናን ህንድን ከም ተሸመተ ይሕበር ሰሜን ኮርያ ምስ ደቡብ ኮርያ ሓድሽ ዲፕሎማስያዊ ዝርርብ ክጅምር ከም እትኽእል ፕሬዚደንት ኪም ጆንግ ኡን ኣሚቱ ደቡብ ኮርያ አንጻር ሰሜን ኮርያ ዘቐንዐ ተጻቦታት ምስ ተቋርጾ ትዝርርብ ኣብ ቀረባ መጻኢ ክካየድ ተስፋ ከም ዘለዎ እዩ ፕሬዚደንት ኡን ትማሊ 25 መስከረም ሓቢሩ ኣብ 2018 ተጀሚሩ ዝነበረ ዲፕሎማስያዊ ዝርርብ ክልቲአን ኮርያታት ነዊሕ ከይቀጸለ ከም ተኸልፈ ኣይርሳዕን ክልቲአን ኮርያታት ኣብ ዝሓለፈ ሳምንታት ፈተነታት ጸረ ሚሳይል ከም ዘካየዳ ዝጠቕሱ ጸብጻባት እቲ ስጉምቲ ኣብ መንጎአን ዝጸንሐ ምትፍናን ከም ዘኽረሮ የረድኡ ኣሜሪካ ምስ ደቡብ ኮርያ ተካይዶ ዘላ ተደጋጋሚ ወተሃደራዊ ልምምድ ንጉዳይ ሓውሲ ደሴት ኮርያ መሊሱ ይሓላልኾ ከም ዘሎያ ሰሜን ኮርያ ክትወቅስ ጸኒሓ ዘላ ካብ 2018 ኣብ ከተማ ቫንኩቨር ካናዳ ብትሕቲ ቀይዲ ጸንሐት ዋና ካይዲ ስራሕ ቻይናዊት ኩባንያ ቴክኖሎጂ መራኸቢታት ህዋዌ መንግ ዋንዙ ነጻ ተለቂቓት ማይ 25 መስከረም ናብ ሃገራ ከም ዝተመልሰት ማዕከናት ዜና ቃሊሐን መንግ ዋንዙ ነቲ ንልዕሊ 3 ዓመታት ኣብ ልዕሊኣ ክቐርብ ዝጸንሐ ጠቐነን ክስታትን መዛዘሚ ንምግባር ምስ ኣሜሪካ ድሕሪ ዝተበጽሐ ስምዕ ብ24 መስከረም ነጻ ከም እተባህለት ይዝከር እቲ ስጉምቲ ብሰንኪቲ ጉዳይ ኣብ መንጎ ቻይናን ኣሜሪካን ተፈጢሩ ዝጸንሐ ምትፍናን ከህድእ ትጽቢት ይግበር ኣሜሪካ ነታ ቻይናዊት በዓል መዚ ብምጥፋ ብምኽሳስ ክትርከባ ክትጽውዕ ጸኒሓ ይኹን እምበር መንግ ዋንዙ ነቲ ክቐርበላ ጸንሐ ክሲ ብተደጋጋሚ ክትነጽጎ ጸኒሓ እዚ ከምዚ ኢሉ እንከሎ ቻይና ኣብ 2018 ብስልያ ከሲሳ ቀይዳቶም ዝጸንሐት ክልተ ዜጋታት ካናዳ ነጻ ከም ዝለቀቐት ተሓቢሩ ናይ ሎሚ ምሽት ዜናዊ መሰናዶ ንምዛም ኣርሳ ዜና ክደግመልኩም ኣብ ኑዝ ዞባ ሎጋዓን ሰባ ንኣሌት ስራ ደቂ ኣንስትዮ ደገፍ ተገይሩ ኣብ ዞባ ደቡባዊ ቀይሕ ባሕሪ ብምውጋድ ጎዳእቲ ልምድታት ዘተ ተኻይዱ ኣብ ኑዝ ዞባ ዓዲ ቀይሕ ምምሕዳር ከባቢ ሓይነባ ወፈራታት ልምዓት ይሰላሰል ኣሎ ኣብ ዜናታት ወጻኢ ከተማ መቃዲሾ ብዝተፈጸመ መጥቃዕቲ 8 ሰባት ተቐቲሎም ቱርኪ ተወሳኺ S-400 ዝተሰመየ ጸረ ሚሳይል ሩስያ ክሽምት ምዃና ኣፍሊጣ ሰሜን ኮርያ ምስ ደቡብ ኮርያ ሓድሽ ዲፕሎማስያዊ ዝርርብ ክትጅምር ከም እትኽእል ኣሚታ ክቡራት ተዓዘብቲ ንሎሚ ምሽት ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክትታልኩም ኣዝየ መስግን ምስ ተረፉ መደባት ቲቪ ሓድጎኩም ብወገነይ ግን ሰላም